ሓጺር ህይወት ሽሮ። ሽሮ ካብ ኣቦኡ ኣቶ ዓተር፣ ካብ እንኡ ወይዘሮ ዓይኒ ዓተር፣ ኣብ መሬት ዝተባህለ ዓዲ፣ ኣብ ሕርሻ ዝተባህለ ሃገር ተወሊዱ። ዕድሚኡ ንትምህርቲ ምስ ኣኸለ፣ ኣብ ቤት ትምህርቲ መዓጺድ ኣትዩ ብድግሪ ተመሪቑ። ብድሕሪኡ ኣብ መጥሓን ዝተባህለ ፋብሪካ ስራሕ ተቖጺሩ ክሰርሕ ድሕሪ ምጽናሕ፣ ብሃንደበት ብዝሓደሮ ሕማም ምኽንያት፣ ኣወ፣ ኣብ ድስቲ ዝተባህለ ሆስፒታል ብክኢላ መኾስ ዝተባህለ ሓኪም ክእለ ድሕሪ ምጽናሕ፣ ሃንደበት ብድንገት ዓሪፉ። ወይ ደዓወይ፣ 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 ገዲፍካና ኸድካ። መስኪናይ ሽሮ ብእንጀራ ዝተባህለ ኣብ ጀዲድ ተገኒዙ፣ ኣብ ኢድ ዝተባህለ ፎርክሊፍት ተሰቒሉ፣ ብምሉእ ዓጀባ ብ32 ኣስናን ዝተባህሉ ዲያቆናት ተቐዲሱ። ወዮ ሽሮና መዓልቱ መልሓስ ዝተባህለ ቀሺ ፍትሓት ተገይሩሉ፣ ነፍሲ ይምሃር፣ ነፍሲ ይምሃር፣ ሽሮ ነፍሲ ይምሃር። ኣብ ከብዲ ዝተባህለ መካነ መቃብር ብሰላም ተቐቢሩ፣ ነፍሲ ይምሃር መስኪናይ ሽሮ። በሉ እስከ ምብካይ ኣይትሕመቑ ደኣ፣ ታዲያ ስቕ ኢልኩም።